ንሕና። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ዓጽመይ ስጋይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ሚስጢር ድዩ ፍቕሪ? ደራሲ ኣማኑኤል ዘርአ። ካብ ሚስጢር ድዩ ፍቕሪ ዝተወስደት ሓጻር ልብወለድ ዛንታ ዝኽሪ እታ ቀያሕ መንዲል። እቲ ከባቢ ብጽምዋ ተጎቢኡ እዩ። ጸጸኒሑ ግና ድምጺ ናይ ዝጎያ ኳኲት በርቲዑ ይስማዕ። ሰንሰለታ ኣኽራን ኣድፋዓት ናቕፋ ረዚን ታሪኽ ሓቒፉ ከም ዝነበረ ክገልጽ ዝደለየ ክመስል ፍጹም ጸጥታ ሰፊንዎ ነበረ። ሓደ መፋርቕ ሓምሳታት ዝርከብ ቆማት ሽማግለ ከም በጽሒ ኣብ ሓንቲ ኮሪት ተኾይጡ ብትኹረት ነቲ ጽምዋ ብሒትዎ ዝነበረ ጎቦታት ክዕዘቦ ተራእየ። በቲ ታሪኻዊ ቦታ ዝተደነቐ ክመስል ከኣ በታ ተሓንጊጥዋ ዝነበረት ካኖን ዝዓይነታ ዲጂታል ካሜርኡ ናብ ኩለን መኣዝናት እናተዘዋወረ ንኹሉ እቲ ድፋዓት ሰኣሎ። ሰዓቱ ተመልከተ። 10:45 ቅድሚ ቀትሪ ትብል ነበረት። ነቲ ብልዕሊኡ ተኾይጡ ዝነበረ ድፋዕ ብትኹረት ጠሚቱ ኸኣ ብሓሳብ ተዋሒጡ ኣዕሚቑ ኢሉ ኣስተንፈሰ። ወዲዎ ዝነበረ ጃኬት ካብ ዝባኑ ቀንጢጡ ብኢዱ ምስ ሓዞ ካብ ሃሩር ተጋላገለ። ምምራር ጸሓይ ኣዝዩ በኣሰ። ካሜርኡ ናብታ ንእሽተይ ሓመዳዊት ቦርስኡ ኣእትዩ ኸኣ ናብታ ኣብ ቅድሚኡ ዝነበረት በሪኽ ድፋዕ ነቐለ። ኣእጋሩ ናብ ዝባን እቲ ድፋዕ ክግስግሳ እንከለዋ፣ ልቡ ኸኣ ማዕረ ማዕሪኡ ዝኽርታት ትወልድ ነበረት። ጸሓይ ናቕፋ ክጻወራ ስለ ዝኸበደቶ፣ እንሓንሳብ ጃኬቱ ገይሩ ንርእሱ ይኸድኖ። ፈጠን ፈጠን ኢሉ ነቲ ጎቦ ክሓኽሮ እንከሎ፣ ዓንተር መንእሰይ እምበር ናብ ሽማግለ ዝግስግስ ዝነበረ ሰብኣይ ኣይመስልን። ቀይሕ ሕብሪ ገጹ ንብርታዐ ጸሓይ ዝጻወር ኣይመሰለን። ድሕሪ ውሑዳት ደቓይቕ ናብ ዝባን እቲ ድፋዕ በጺሑ፣ ረሃጽ ንዘንጀርበቦ ገጹ ብሶፍቲ ደሪዙ ኸኣ ገለ ስጉምትታት ንቕድሚት መረሸ። ነቲ ቀጢን ጥውይዋይ መስመራት ድፋዓት ተጓዒዙ ኣብ ሓንቲ ኣእማና ክፈርስ ዝደለየ ናይ ድፋዕ መተሓላለፊት መስመር በጽሐ። ነቲ ቦታ ምስ ረኣዮ ውሽጡ ተጋለመጦ። ስምዒቱ ኩሉ ናብቲ ልቡ ዝኹዕወሉ ዝነበረ ዝኽሪ ተወጢዑ ኣዒንቱ ብቲ ቦታ ፈዘዘ። ኣእጋሩ ደሪቐን ምስቲ ሓመድ ዝተላገባ መሲለን ተራእያ። ካብታ ንእሽተይ ቦርስኡ ኸኣ ሓንቲ ዝሃሰሰት ቀያሕ ዝሕብራ መንዲል ኣውጺኡ፣ ኣጻብዕቱ የማናይ ኣእዳዉ ኣትሪሩን ጨቢጡን፣ ሃፈጽታ ዝኽሪ እታ መንዲል ክሳብ ዝሽልብቦ ኣጥቢቑ ሰዓማ። ከይተረድኦ ኸኣ ኣብ ዓሚቕ ናይ ዝኽሪ መንፈስ ጠሓለ። ንብዓት ክልተ ኣዒንቱ ከፍስስ ከኣ ግዜ ይወሰደሉ። ስርዓት ደርጊ ንስርዓት ንጉስ ሃይለ ስላሴ ኣፍሪሱ ብሓይሉ ኮረሻ ስልጣን ደይቡ፣ ደም ንጹሃት ዜጋታት እናፍረሰ፣ ንመላእ ኤርትራ ኣብ ትሕቲኡ ከንበርክኻ ቆሪጹ ካብ ዝተላዕለ ውሑድ ዓመታት ኣየቑጸረን። ነቲ ዝምክሐሉ እኹል ትሩፍ ዓቕሚ ሰቡን ኣጽዋራቱን ኣሰሊፉ፣ ንተጋደልቲ ደምሲሱ ንኤርትራ ንሓዋሩ ናቱ ክገብራ ናይ ወትሩ ትምክሕቲ እዩ ዝነበረ። ኣብ ቅድሚ እቲ ብዘይግለጽ ሓቦ ሕኒኑ ዝተበገሰ ብርቱዕ ሃገራዊ ስምዒት ነቒሉ፣ ኩሉ ንድሕሪት መጀመርታ ሃገር እናበለ ዝዜም ዝነበረ፣ ኣብ ቅድሚ ሃገሩ እሙን ኮይኑ ዝተረኽበ ጅግና ህዝቢ ኤርትራ ግና ኮቶ እዩ ዝነበረ። ኣዴታት፣ ኣቦታት ጸሎቶም ነቲ ምስ ዓረር ጸላኢ ዝተፋነን ዝነበረ ደቆም ብጾምን ጸሎትን ነቲ ቃልሲ ተጸንበርዎ። ብሓደ መንፈስ፣ ብሓደ ስሙር ሓይሊ፣ ብሓደ ፍቕሪ። ተጋዳላይ ሽሕ እኳ እንተቖሰለን እንተተሰውአን፣ ነቲ ትንፋሱ ዝነበረት መሬቱ ግና ኣብ ባዕዳዊ ግዝኣት ከንበርክኻ ፈጺሙ ሕልንኡ ይዓረቦ። ንኹሉ ፈኸራታትን ጃህራን ጸላኢ ኣመኽንዩ ከም ዝስዕርን ንመሬቱ ከም ዘይገድፍንሲ ቃል ነይርዎ እዩ። ቃል ለበዋ እቶም ንመሬቶም በጃ መሬት ዝኾኑ እሙናት ብጾቱን። በዚ እምነት እዚ ዝተላዕለ ህዝቢ ዓጋቲ ከም ዘይብሉ ዝመስከረሉ ሰዓት ከኣ ሃንቀው ይብል ነበረ። ደርጊ ነቲ ተጸኒሑ ብደብዳብ ነፋሪት ዝስነ ደብዳባቱ ገዲፍካ ዝጋነን ኲናት ይኸፍት ኣይነበረን። ኣብ ወርሒ ጉንበት 1979 እዩ ዝነበረ። ድፋዓት ናቕፋ ምስ ሰንሰለታዊ ኣኽራናቱ ጥጡሕ መቐመጢኡ ዝዓበየ ደጀን እዩ ዝነበረ። ጸላኢ ብዙሕ ግዜ እኳ ኣብቲ ቦታ ዘይመላለስ እንተነበረ፣ ኣብቲ ግዜያት እቲ ግን ኣብ ዙርያ ድፋዓት ናቕፋ ጸጸኒሑ ከቢድ ውጥር ይረአ ነበረ። ሓይሊ ወዲ ሓላል፣ ብዙሓት ተዋዘይቲ፣ ኾረይቲ፣ ተጫረቕቲ፣ ተጻወትቲ ዝመልአት ተፈታዊት ሓይሊ እያ ዝነበረት። ከም ሓይሊ ካብ እትፍለጥ ኣትሒዙ ብዙሓት ኣባላት ንሞት ዝሕጸዩ ዘይመስሉ ዝነበሩ ኣባጽሕ ምእንቲ መሬት ወፍያ እያ። ተስፋልደት፣ ብለይለይ ቁመንኡ ዝፍለጥ ቁም ነገረኛ ኣባል እዛ ሓይሊ፣ ውጹእ ቀይሕ ሕብሪ ኣካላቱ ንኣሜሪካ ዝኸይድ ገያሻይ እምበር ንሜዳ ዝወጽእ ተጋዳላይ ኣይመስልን እዩ ዝነበረ። ራብዓይ ዓመት ብምህንድስና ኣብ ዩኒቨርሲቲ ኣዲስ ኣበባ ትምህርቱ ምስ ዛዘመ እዩ ንሜዳ ወጺኡ። ኣሌክስ ወዲ ኣቑርደት፣ እቲ ብተዋዛያይ ዝፍለጥ ኣብታ ሓይሊ ክጨርቀሉ እንከሎ፣ "ንስኺ ደኣ ባኒ ናይ ኣዴኺ ከይጸገብኪ ስለ ዝመጻኺ፣ እዚ ከቢድ ስራሕ በጃኺ ንዓና ግደፍልና" ይብሎ ነበረ። ተስፋልደት ግን እናሰሓቐ፣ "ሃገር ባኒ ዝበልዕ ኣይትፈሊ ቅጫ፣ በጃኣ ዝወድቕ እያ ትደሊ ዝዓርከይ" እናበለ ክምልሰሉ ከሎ፣ እታ ተስፋልደት ኣብ ልቡ ኣትያ ሕቒቕ ተብሎ ዝነበረት ሶፍያ ትኾርዐሉ ነበረት። ተስፋልደት ኣብ ሳሕል ተዓሊሙ ክሳብ ኣብታ ሓይሊ ተመዲቡ 3 ዓመት ዝገብር ፍቕሪ ዝበሃል ኣብ ልቡ ቦታ ሂብዎ ይፈልጥ ኣይነበረን። ምስታ ሓጻር ረጓድ ምጭውቲ ከደረይቲ ሶፍያ ክሳብ ዝላለ ንፍቕሪ ክጓና እዩ ዝነበረ። ሶፍያ ብዝነበራ ተፈታዊ መልክዕ እያ ትልለ። ብፍላይ እታ ኣብ ጸጋማይ ምዕጉርታ ዝሰፈረት ንእሽተይ ብረት ቀንዲ መለለይታ ነበረት። ብዙሓት እኳ ክውንንዋ ዝብህጉን ዝደልዩ እንተነበሩ፣ ትርር ዝበለ ጠባያ ግና ደፊሮም ክሓትዋ ኣይተተባብዑን። ተስፋልደት ድሕሪ ምስ ሶፍያ ምልላዩ፣ ኣብ ልቡ ኣስተውዒሉሎም ዘይፈልጥ ዓይነት ስምዒታት ክፈስዎ ጀመሩ። ምስኣ ክኸውን ከሎ ሓገዝ ከስተማቕር፣ ክትዕልሎ እንከላ ፍኹስ ክብሎ፣ ክትቆምሎ ንጨጉሩ ጸጉሩ ብሓይሊ ስሒባ ክትሃድም እንከላ ምስኣ ክትጻወት ባህ ክብሎን ከኣለ። ሶፍያ ዋላ እኳ ተዋዛይት እንተዘይነበረት፣ ምስ ተስፋልደት ዕላል ድሕሪ ምጅማራ ግና ክተስሕቖን ክትስሕቕን ጀሚራ። ንተስፋልደት ካብ ዝረኣየቶ ዕለት ጀሚራ ድማ ኣብ ልባ ዘእተወቶን ነባሪ ኣፍቃሪኣ ክኸውን ዝበሃገቶን። ቁም ነገራዊ ዕላላቱ ላህጃ ኣብ ልባ ፍሉይ ዝኽሪ ክወልድ ጀሚሩ። ካብኣ እንተተፈልዩ ግዘ ምሕላፍ ክኣብያን ቀጨውጨው ክብላን ኣስተውዓለት። ምስኣ ምውዓል ተበሪህዎ ክሳብ ስርሓ ትርስዕ ክትዕልሎን ትውዕል። ድልዱላት ኣካላታን ርጡብ ስርሓን ኣብ ኣስመራ ተወሊዳ ዝዓበየት ትመስል ኣይነበረትን። ኣብ ቅድሚ ዓይና ነቦኣን ዓቢ ሓዋን ብጦር ሰራዊት ምስ ቀተቱላ እያ ነዊሕ ጸጉራ ቆሪጻ ሓኒና ንሜዳ ዝወጸት። ንሳ እውን ከም ተስፋልደት ፍቕሪ ክትብል ትሰምዖ ነይራ እምበር፣ ኣብ ህይወታ እሞ ኸኣ ኣብ ናይ ገድላዊ ኩነት ከጋጥማ ፈጺማ ሓሲባቶ ትፈልጥ ኣይነበረትን። ንዝምልከቶ የፍቅረካ እየ ካብ ምባል፣ ጥይት ተኲስካ ጸላኢ ምውዳቕ ኣዝዩ ዝቐልል ዝነበረ ብጾት፣ ንዓኣ ግን ምስቲ ብ ከተማ ምዕባያን ደፋር ጠባያን ቀሊል ብምንባሩ ይግረሙላ ነበሩ። ንኹሎም ቅራቦም ዝረኣዩ ደቂ ሓይሎም ከኣ፣ "ሃየባ! እንተ ሃየባ ሃየ! ዝፍቕርኹም ኣማእክልዎ እሞ ሳዕስዑና!" እናበሉ ሰላም ከሊኦሞም ነበሩ። ደለይቲ ሶፍያ ከኣ ነቲ ብተስፋልደት ዝተዛዘመ ጻወታ ሪኦም፣ ተስፋልደት ንሶፍያ ብምውናኑ በዓል ዓቢ ዕድል ቆጺሮም ጸጉዖም ሓዙ። ሓደ መዓልቲ መላእ ሓይሊ ብተዛነብ ዝነበረትሉ ኣጋጣሚ፣ ተስፋልደትን ሶፍያን ከም ኣመሎም እናተቋመሉ ኣብ ትሕቲ ጽላል ገረብ ይዕልሉ ነበሩ። ገሊኦም ብረቶም ይውልውሉ፣ ኣባላት ምግብና ኸኣ ምትካኽ ምስ ዝኣበዮም ዕንጨውቲ ይራጋረጉ። ገለ ጉጅለ ኸኣ ሓቢሮም ይዕልሉ ነበሩ። ኣሌክስ ዝሓጸብ ክዳውንቲ ስለ ዝነበሮ፣ ጀሪካን ለሚኑ ማይ ከምጽእ ሩባ ወሪዱ። ጫቑጫቑታ ናይ ጨራሩ ኸኣ ብህድኣት ይስማዕ ነበረ። "እዚ ኢድክስ ክጥዕም ጓል ኣኽርያ መዓረይ፣ ኢድ ናይቲ ኣሌክስ ደኣ ዕንጨቲ ድዩ ወላ ገለ ክርድአኒ ኣይከኣለን። ብቐዳማይ ቁመለኒ ኢለ ምስ ከድክዎ፣ ተኺቡ እኮ እዩ ወዲእኒ" ምስ በላ ተስፋልደት ልስሉስ ሰሓቕ ኣድሃየት። ሰሓቓ ኣብ ልቢ ተስፋልደት ጦብላሕታ ከም ዝነበሮ ግና፣ እታ ብፍቕራ ትሕመስ ዝነበረት ልቡ ተስፋልደት እያ ትፈልጦ። ኣየ ተስፌ ሓወይ፣ ኣሌክስ ደኣ ወላ ፈሊጡ ይኸውን፣ ንስኻ ኸኣ ሰብ ስኢንካስ ናብ ኣሌክስ ትኸይድ? በለቶ ሰሓቓ ኣቋሪጻ። ኣታ ኣነ ደኣ ከምዚ ናትኪ ልስሉስ ኣጻብዕቲ መሲልኒ እምበር ዕንጨቲ ዝኾነ ኢድ። በሊ እስከ ቁመለኒ ዝበልክዎስ ክተኹበኒ? ስፍራ ረጋቢት ቀይርዎ ውዒሉ ዝርእሰይ። ድሕሪ ክንደይ ኣብቲ ክሽነ ነይራ እታ ለቱ፣ ንዒ በጃኺ ቁመልኒ ኢለያ ተገላጊለ እብለኪ። ምስ በላ ኣእዳው ሶፍያ ብቕጽበት ዝሓላ። ኣሌክስ ንመጀመርታ እኳ እንተ ዘይተረድኦ፣ ጸኒሑ ግና ጌግኡ ተረዲእዎ ግልብጥ ኢሉ ጠመታ። ከም ዘኾረያ ኸኣ እቲ ዝተጸወገ ብሩህ ገጻ መስከረሉ። ኣቲ ታይ ደኣ ክበኪ ዝደለየ ቆልዓ መሲልኪ? በላ ከስሕቓ እናደለየ ብዓይኒ ፍቕሪ እናጠመቶ። ምቑም ኢላትካ ዶ? በለቶ ስምብድ ኢሉ ምቑማላ እናቋረጸት። ስምዒታታ ቁብ ከም ዘበላ ተረዲኣ ኸኣ ብውሽጣ ሕማቕ ተሰምዓ። ኣየ ሶፍያ ሽኮር፣ መቸም ቀናእ ኢኺ። ዋላ ንስኹምስ ቀናኣት እንዲኹም። ንስኻስ ንሃብቱ ቆሚልክዮ ኢልካ ዘይኮንካን ምሉእ መዓልቲ ብቐዳይ ገጽካ ገጽ ሓምለ ሰነ ጌርካዮ ዝወዓልካ። ብጻይ ተስፋልደት። ተስፋልደት ጌግኡ ተረዲእዎ ስቕ ምስ በለ፣ ሶፍያ ክትምጉቶ ጀመረት። ዋላ እኳ ቀናእ እንተነበረ፣ ክንዲ ናታ ዝኸውን ቅንኢ ከም ዘይብሉ ግና ኣዐርያ ትፈልጥ እያ። ኣነ እኮ ብዙሕ ኣይቀንእን እየ፣ ግን ይኹነልኪ ደሓን። ሓቂ ዘረባ ኸኣ ኣነ እንተኾረየ እንድየ ገጸይ ምልዖ ዝመስል፣ ሓቀይ ዶ? ወሪድካ ግንሲ ዋላ ይኹን እንዶ ደሓን። ንዓይ ክተኾርን ግን ኣይትደልን ኢኻ ምሽ? ኣነስ መዓስ ፈትየ ኮይነ። ላኪን ከም ገለ ወጺኺ ምስ ጸናሕክኒ እንዳኣለይ ቁመለኒ ኢለ። ድሕሪ ሕጂ ግን ከምዚታት ዓይነት ጌጋታት ከም ዘይፍጽም ብፍጹም ፍቕርና እምሕል ኣለኹ ብጸይቲ ሶፍያ ምስ በላ፣ ሶፍያ ውሽጣዊ ሓጎስ ተሰምዓ። ንተስፋልደት ናታ ብምግባራ ኸኣ ሓጎሳ ሰማይ ዓረገ። ኣነ ዝገርመኒ ግን ሶፍያ ሓፍተይ፣ ደቂ ኣኽርያ ነዚ ዛንዛን ዝብል መልክዕክን ቅርጽኽን እናረኣዩስ ከመይ ገይሮም እዮም ዓይኖም ጠሚቶም ዝሕልፉኺ ዝነበሩ? ኣርእስቲ ቀይሩ ናብ ዘይምውዳስ ቁንጅናኣ ከድህብ ጸዓረ። ኣየ ተስፌ ሓወይ፣ ከም ገለ ክትብል ኢኻ እዛ ልበይ ረኺብካያ እምበር፣ ከመይ ዝበልኩ ተራር ድየ ነይረ መሲልካ? ደቂ ኣኽርያ ይትረፍ ብጥቓይ ክሓልፉ ርእሶም ኣቕኒዖም ከማን ኣይጥምቱን ይነበሩ። ናትካ ግና ፍልይቲ እያ። ክንጋደል ኢልና ዝመጻና ፈፈው ኣቢልካና። ሓቀኛ ስምዒታ ንምግላጽ ፍሉይ ድፍረት ስለ ዝነበራ፣ ኣብ ውሽጣ እትሓብኣሉ ነገር ኣይነበረን። ተስፋልደት ሓደ ካብቲ ንኸፍቅራ ዘገደዶ እውን ንሱ እዩ። ኣየ ፍቕሪ! 24 ሰዓታት ኣብ ምድሪ ዓለም ንፍቕሪ ተገዳስነት ከይሃብካዮ ክጓዓዝ ጸኒሐስ፣ ፍቕሪ ዝበሃል ከሎ ድዩ እናበልኩ እውን እጠራጠር ነይረ። ሽዑ ግና ፍቕሪ ብርግጽ ኣባይ ኣይነበረን። ደቂ ሰባት ኣፍቂርና ተፈቒርና ኢሎም ክዛረቡ ክሰምዖም ከለኹ ይስሕቖም ነይረ። ብፍላይ መሓዙተይ ብዘፍቀረኦም ኣወዳት ክነብዓ ቁሩብ ክተርፈን እንከሎ ይላገጸለን ነይረ። ዘየፍቀረት ልቢ ነቶም ዘፍቀሩ ክትስሕቖም ግና ንቡር እዩ። ሎሚ ግና ከም ትማሊ ኣይኮነን ዘላ ብጻይ። እታ ትማሊ ንዘፍቀሩ ተኳማሻሚሽ ዝነበረት ልበይ ሎሚ ፍቕሪ ጎበዝ ብጻይ ተስፋልደት ዝተባህለ ክትነብዕ ጀሚራ። ህይወተይ ፍቕሪ ወዲ ተባዕታይ ክምንጥላ ብሂጋ። ባህጊ ጥራይ ዘይኮነስ፣ ልክዕ ከም ስሕበት ምድሪ ንነገራት ዝቆጻጸር ቀላሲ ኣሐይላ፣ ብዛዕባ እቲ ዘይትግደሰሉ ዝነበረት ኣርእስቲ ፍቕሪ ኣብ ልቢ እቲ ጎበዝ ክተስርጾ ተዓጠቐት። ኣፍቂረካ። ብደቂ ተባዕትዮ ተሰኒፈ ዘይፈልጥ ልበይ ፍቕርኻ ተማሪኸ። ተፈታዊ ባህርያትካን ልኡም ጠባይካን ንኸፍቅረካ ደሪኹኒ። ጽባቐኻ ንጽባቐ ተባዕትዮ ፈንጢሱ ኣብ ልበይ ነጊሱ። ኣቦ ደቀይ ክትኮነለይ ከኣ ጸሎተይን ሕልመይን ኮነ። ተዓወትካ። ንሕቶኡ ኣስፍሕ ኣቢላ ብግርህነት ምምላሳ መመሊሱ ፈተዎ። እንታይ ደኣ ስቕ ኢልካ ኣለኻ ዶ? ነቲ ፍቕራዊ ቃላት ጋና ልቡ እናደጋገመ ዝሕጎስ ዝነበረ ተስፋልደት ኣበራበረቶ። ኣለኹ። ናተይ ከኣ ዘኪርክኒ። ብልጫ ህይወት ዝቐደመ እዩ ዝምንጥሎ ዝብል ተስፋ ዘስነቐ ሓሳብ ሒዘ ንብጾተ ሶፍያ ኣፍቂረያ። ኣብ ልበይ ተኣጒዱ ዝነበረ ጓህሪ ፍቕሪ ኣብ ልባ ክኣጉዶ እንተኾይነ ዘይሕለል ጻዕሪ እዩ ከድልየኒ ዝብል ሓሳብ ሒዘ እየ ነቒለ። ምልኣት ፍቕረይ ኣብ ምሃብ እንተተዓዊተላ ኣደ ደቀይ ኣብ ምግባር ድማ ኣይክጽግመንን እዩ ኢለ። ተዓዊተ ኸኣ። ሶፊ ሓፍተይ፣ ምሳኺ ምንባር ንዓይ ጸጋ እዩ። ፍቕርኺ ንገድላዊ ዓለመይ ብሒትዎ ምህላው እንተትርድኢ ከመይ ምደንገጽክለይ መሲልኪ? ስቅያት ፍቕርኺ ኣብ ዝባነይ ኣውሪድኪ ክትሽከምለይ እሞ ሓጎሰይ ብዕጽፍታት ክዛይድ እዩ ትምኒተይ። ምንባረይ ድማ ካብ ታራ ምንባር ክቕየር እዩ። ኣብ ፍቕርኺ ክነብር ወሲነ እየ። ንንብዓት ፍቕረይ ዝርዳእ ዓቕሚ ስለ ዘለኪ፣ ልብኺ ኣንጺህኪ ስለ ዝተቐበልክኒ ንኣምላኽ የመስግኖ። ዋ ኣታ፣ ሕጅስ ደራሲ እምበር ክትከውን ደሊኻ? ክምስ እናበለት ብግብሪ መልሲ ዕግበታ ተሰምዓ። ግሉጽነት ዝመልኦ ፍቕሮም ከም ናይ ካልኦት ብጾት ተሸፋፊኑ ዝጓዓዝ ፍቕሪ ስለ ዘይነበረ፣ ሓጎስ ወሰን ኣይነበሮን። ጀሪካን ሒዞም ማይ ዘመጹ ብርክት ዝበሉ ብጾት ምስ ሓለፉ፣ ዘረብኦም ቀጸሉ። ኣይተረድአክን እምበር፣ ዋላ ንስኺ እኮ ኢኺ ደራሲት ክትኮኒ ዝደለኺ መሲልኪ፣ ኢልዋ ተስፋልደት ክምስ በለ። ኣተኲራ ጠመተቶ። ፍትወት ልባ ድማ መመሊሱ ዛየደ። ብልባ ድማ፣ "ኣቤት ዘለካ ግርማ!" በለት። ኣብ መልሓሳ ዝተሰቑሩ መግለጺ ቃላት ልባ ዝወሓዶ ምዃኑ እያ ኣሚና። ምናልባት ዘፍቀረ ወይ ከኣ ዝተናፈቐ ደራሲ ዘይኮነሉ ምኽንያት የለን። ፍቕሪ ግን ፍቕሪ ሕድሕድ ጥራይ ዘይኮነስ፣ ተላይ ፍቕሪ ሃገር እዩ። ድርሰት ከኣ መብዛሕትኡ እዋን ምስ ጽምዋ ዝተኣሳሰር እዩ፣ ምስ በለቶ ቀልጢፉ መለሰ። ፍቕሪ ሃገር ልዕሊ ፍቕሪ ጓል ኣንስተይቲ እዩ፣ ሶፍያ። ሃገር ኢልና ዘይኮንናን በረኻ ወጺና፣ ሓመድ እናለሓስና፣ ንመስዋእቲ ተቢዕና ንቕልቦ ዘለና። ምስ በላ፣ ኣብ ቅድሚ ዓይኑ ዝተሰውኡ ብጾቱ ስለ ዝተራእይዎ ዝም በለ። ዝንታ ፍቕሪ፣ ዝንታ ደራስን ብምንታይ ዝፈላለ? ካብ ዝነበሮ ዝኽሪ ክተውጽኦ ኢላ ዝመሃዘቶ እምበር፣ ልባ ዘንቆሎ ኣይነበረን። ዋእ፣ ዝንታ ፍቕሪ ብናይ ሓጎስ ወጅሃት ኣስኪሩ ኣማኢት ኪሎ ሜተራት ሒዝካ ዝሕምበብ እዩ። ዝንታ ደራሲ ግን ብናይ ኩሎም ስምዒታት መስርሕ ዝተጎብአ ኮይኑ ካብ እትነብሮ ዓለም ዘውጽእ እዩ። መሊስናልክን ዶ ብጸይቲ? ጽቡቕ መሊስኩም ብጻይ። ክተዛርቦ እናሓሰበት ገለ ነገር ትዝ ስለ ዝበሎ ኮለፋ። ወይለይ ወይለይ ረሲዐዮ ኸኣ። እታ መንዲል ክባ ሃብኒ። ክበካ እየ ዝበልክኒ እባ ሃብኒ። ካብ ኩሉ መጽረዪ ብረት ስኢነ ተዋሪደ እየ ዘለኹ። ኣብ መንጎ ዕላል ኣሞንጉዩ ነታ ክበካ እየ ዝበለቶ መጽረዪት መንዲል ዘኪሩ ከይረስዐቶ ክትቦ ቁሊሕ በላ። ኣይተቋርጸና እንዶ ግንዳ፣ ቀሪበልካ ኣለኹ ምሽ ኢለካ፣ ዕላልና ምስ ወዳእና ክበካ እየ። ኣብ ስጡም ዕላል ስለ ዝኾለፋ ሓሪቓ መለሰትሉ። ኣብ መንጎ ዘረብኦም ኣሌክስ ንኽዳውንቱ መሕጸቢ ዝኾነ ጀሪካን ማይ ተሰኪሙ ኣብ ጥቕኦም በጺሑ ይርእይዎ እሞ ደው በለ። ኩሎም ኣፍቀርቲ ከምዚ ዓይነት ስምዒት ድዮም ዘሕልፉ መስለካ? ሕቶኣ ከይዛዘመት ኣብ ማዕዶኦም ዝነበረ ኣሌክስ ዘረባ ጀመረ። ዋይ ወላሂ፣ ኣታ እዞም ደቂ ኣስመራስ፣ በታ ንጎ ዝገደፍኩኹም ከምኣ ኢልኩም ኣለኹም። ካን ኣይምነወኩም ድያ ጀማዓ ፍቕሪ ፍቕሪ ምጽዋት? ኣነ ዝገርመኒ እንታይ ኢልኩም ኢኹም ትዕልሉ እኮ። ማዕጾ ልብኽን ጋህ ኣቢልክን ሓረጋት እናቋማጥክን ፍቕሪ በል ትብሎ ኣለኽን በቃ። ኬፍ ኣለክን ወላሂ። ግን ሰዓታት እናገበርኩም ያ ጀማዓ። ኣቦታትና ነዴታትና ፍቕሮም ክገልጹለን ከለዉ ተሓቢኦም ኣብ ውሻጠ እዮም ዝነግርዎም ዝነበሩ። ደቂ ኣስመራ ኸኣ ዘይውዳእ ኣኼባ ናይ ቦጦሎን ከም ዝሓዝክንሲ ሙሉእ መዓልቲ ሕክያ። ያ ለጢፍ። ዝተሰከመ ጀሪካን ረሲዑ ምግራሙ ገለጸ። ደሓን ብጻይ ኣሌክስ፣ ስለ ዘየፍቀርካ ኢኻ እምበር ክትዛመድ ምስ ቀረብካ ክርድአካ እዩ። ደሓር ከኣ መን ዶ ከሊእካ እዩ? ምሕመቕካ እዩ እምበር ንዓኻ ዝኾና ዶ ተሳኢነን እየን? በሎ ተስፋልደት ክምስ እናበለ። ኔቦሎ፣ ዓረር ንጸላኢ ክንትኩስ እምበር ፍቕሪ ክንተኻኾስ መዓስ መጺና? ኣሌክስ ብምልክታት ናይ ኢዱ ተቓውሞኡ እናገለጸ ኣብ ፍቕሪ ዝነበሮ መረዳእታ ገለጸ። እንታይ ኢኻ ዘይከውን ትዛረብ? ንሕና ኸ ክንጋደል ኣይኮንናን ዲና መጺና ብጻይ ኣሌክስ? ዘይክንስዋእ ኢና እውን እኮ ካብ ቤትና ዝወጻና። ሰላም ከምጽእ ዝወፈረ ተጋዳላይ ከኣ ብመስዋእቲ ዝጭነቕ ኣይኮነን። ስቕ ኢልካ ነዚ ዘረባ ድርብይ ተብሎ። ሶፍያ ገጻ ዕትብ ኣቢላ ተሪር መርገጺኣ ኣፍለጠቶ። ኣይተዛረቡና እንዶ? ትቃወሙሉ መሲልኩም ፍቕሪ ፍቕሪ ክትዕልሉን ኢና ንርኢ ዘለና ኣንቲ ጓል ኣኽርያ። ገድሊ ደኣ ዘይንዓኹም ንመን ኮይና ኣላ? ግደ ሓቂ እዚ ናታትኩም ዕርክነት ብጣዕሚ እያ ኬፍ ትበኒ። ጭራ ነብሪ ዘይምሓዝ እንተሒዝካ ከኣ ዘይምግዳፍ ይብሉ ኣቦታትና። በዓል ዛዕባ ሳሙኤል ምስታ መራሒት ጋንታና ዘይናገር ፍቕሪ እናሃለዎም እንድዩ ደኣ ከም ትኪ ጉቡጥሽ ተዓብዒቡ ክመውት ደልዩ ቁሩብ ተሪፍዎ ዘሎ። ትማሊ ምግብና ወጺኡ ከሎ ብዛዕባኣ ክሓስብ እንድዩ ግዳ ነታ ጋንታ ምልእቲ ዝሓረረ ጸብሒ ምሲሕዋ። ንዓ ግደፍ፣ ነዛ ፍቕሪ ተዓሚትካ እተዋ ኢልና ኣቢና። ካብ ተስቅጥ ዋላ ባዕልና ዓይንኻ ዓሚትና ክነእትወካ እንተልናያ ኣኺልዎ በቃ ምስማዕ ኣቢና። ያዞል ዘይትመኽሩልና ግዳ ምስ በሎም ክልቲኦም ሰሓቕ ትዋሕ በሉ። ያ ኹናት ኮይኑ ፍቕርስ ዓይኒ ዓሚትካ ክትእትዎ ተስፋልደት እዩ እናሰሓቐ መሊሱሉ። ዓለይካ ኣላህ በል ደኣ ፍቕሪ ደኣ ድፍን ኣቢላ ሓሚሳቶ። ንበይኑ ከም ባሕታዊ ተኾርሚሙ ምውዓሉ፣ ወድን ጽምዋን ተመሪጹ ኸኣ ናብ ጽላለ እያ ትኸይድ ኢሎማ። ሓቀይ ዶ ሶፍያ? ከምኡ ይበሃል። ግደፍና እንዶቲ። እንታይ ኢኺ ንሰብኣይኪ ክትሸፋፍኒ ደሊኺ ይበሃል ትብል። ከምኡ ይገብሮ ነይሩ እዩ ዘይትብል። ኣንታ ናይ ገለ እኮ ፍቕሪ ኣይኮነን ዝበሃል። ጽላለ እዩ። በቃ ዕዝም ዘብል ፍቕሪ ኸኣ ኣሎ እዩ ያ ጀምዓ። ኣነ ክንደይ ግዜ መኺረዮ ንዓ ግደፍ፣ ቶግ ኣብለላ፣ ቶግ ኣቢላ እያ እዛ ኩላ ብጻይ ተዓዊታ ዘላ እንተበልክዎ፣ ከምዛ በትሪ ገይራ ደሲቓ ትሓጎ ክፈርሓ ርኢኹም ኣይትፈልጡን። ያእ፣ እዛ ምኽሪ ናትካስ ብኻ ተሪፋቶ። ተስፋልደት ብልቡ እዩ ተዛሪቡ። ኣብኣ ኸኣ ይረኽባ፣ እምበር ምኽሪ ደኣ መኺረዮ ነይረ። እንታይ ኢልካ? ሰሓቕ ክሞልቃ እናደለየት ሓተቶ። እታ ቀንድን እተድልን የፍቅረካ እያ ምባል እንድያ። ንኹሉ ግዜ ኸኣ ከኽብረኪ እየ ኢልካ ንዝምድና ምሕታት ጥራይ እያ። ካልእ ማልእ ዘይምውሳኽ ኢለ። ላኪን ክሰምዐኒ ኣይከኣለን። ካብዚ ዝዓቢ ምኽሪ ኣሎ ድዩ? ኣብዚ ከባቢ ኸኣ ማይ ጨሎት ዘየለ ኮይኑ እምበር ሸውዓተ ሸውዓተ እንተሕጽቦ እኮ ቁሩብ ምተብዐ። ፍሩይን ተዋዛይን ቃላቱን ሰሓቕ ከም ዘየቋርጾ ገይሩ በሓቶ። ኣብ ውግእ ግን ርኢኻዮ ኣለኻ ንኣሌክስ ዓርከይ። ክዋናጨፍ እንከሎ ማራ እዩ ዝሕጉሰኒ እታ ወዲ። ተስፋልደት ዕላል ኣሌክስ ደስ በሎ። ኣብ ውግእ ደኣ ኣይንርኣዮ፣ ውጥም ክብል ሓደ መዓልቲ መንቂለን ክገድፎ እየ። ትኩስ ውዒልካ ንእሽቶ ኣብ ኣፍ እንተተረፈት ዘረባ ደኣ ክንድዚ ምፍርራሕ እንታይ ኣምጽኦ? ኣነ ኸኣ እዚ ኩሉ ምዒደ ኣይምልከተካን እዩ፣ ንስኻ ፍቕሪ ስለ ዘይርድኣካ ስቕ በል ኢሉ ሰጒጉኒ። እቲ ፍቕርና እውን ዘምጽኦ መዘዝ ኣለና፣ ወላሂ ዘረባ ገዲፍናዮ። ምኸሩልና ግዳ ሕጽቦ ኣለና ክንከይድ፣ ዋዕ ኢሉ ብግስ ምስ በለ ተስፋልደት ተዛረቦ። ወጠም ክብል ዝወዓለ ደኣ ዘይንስኻ ኢኻ። ሓደ መዓልቲ ክረኽባኻ እየን፣ ግደፍ ተባሂልካ እኮ ተነቒፍካ ዘይትሰምዕ ኢኻ ኣሌክስ ነብሲ። ብጉድለት ተኣረም ንዘይሰምዕ ኣሌክስ በታ ዝጸልኣ ነቐፌታ መጾ። ኣታ ግደፈና እንዶ። መዓልታ ዘይብላ ኮይና እምበር ክንደይ ድየን ስሒተናና ዘለዋ? ያኸ ኣነ ኣብቲ ኲናት ዝገብሮ ኣይፈልጥን እየ። ኣበየናይ ዓለም ከም ዝኣቱ ይርድአንን እዩ። ከምዚ ንስኻ ኣብ ፍቕሪ ግዜ ዘይርድአካ፣ ንዓይ ከኣ ከምኡ እዩ። ግና ፍቕሪ ኲናት ሃልየና ዘይኮነስ ንናጽነት ክንብል በጃ እንተኾንና ዋጋ እንዳኣሉ ዝዓርከይ። ኬድና ደኣ ስራሕና ከይትረስዑና ኢሉ ተፋኒዎ ንቕድሚኡ ክግስግስ እንከሎ፣ እቲ ብጉድለቱ መዛዘሚ ላሕ ኣቢልዋ ዝነበረ ፊልሞን ቀስ እናበለ ብደድሕሪኡ ስዒቡ ኣብ ሕቖኡ ጽግዕ ኢሉ ኣፉ ነፊሑ ጣጥ ምስ ኣበለሉ፣ "ኣሌክስ!" ኢሉ ዝፈነዎ ጀሪካን ኣብ ክልተ ተቐደደ። ዝነበራ ማይ ኩለን ኣፍሰሳ። ፊልሞን ግብሩ ፈሊጡ ሜትሮታት ርሒቑ ንሰሓቕ ተስፋልደትን ሶፍያን ተጸንበሮ። ኣሌክስ ሕርቃን ክትል ኢልዎ ኣእዳዉ ኣብ ሽምጡ ጓኒፉ ክፍክር ተሰምዐ። ሃ! ተጻዊታትለይ እምበር እዛ ወዲ ሰበይቲ! ኣንታ ስመይ እምበር ኮንካ እዛ፣ ንስኹም ከኣ ክትስሕቑ ኢልኩምስ እናረኣኹም መሰቕ ትብሉ? እዞም ሓይሊ እኮ ኩልኹም ጥዕና ብልኩም። ምዃን ዘይንዓኹም ከስሕቕ እዩ ንዓና ግዳይ ጌርና ዝውዕል ዘሎ። ጽናሕ ደኣ ኣታ እግሪ መኸስ፣ ደሓን ኣብቲ ኣኼባ ጥራይ እሞ ተራኽበና። ደሓን ደሓን ትስሕቕ ኣላ ኩለኺ፣ ደሓን ክንረአ ኢና። ሰይጣን እንዲ ፈሲሉ ዘሎ ዝወዲ መዓልተይ ድፍእ ኣቢልዋ ድፍእ የብሎ ኢሉ እናተራገመ ዝተቐደደ ጀሪካኑ ሒዙ ክልሕማ ናብቶም ሓዊ ዝውልዑ ናብኣቶም ኣበለ። ትኪ ዒግ ዝብሎም ዝነበሩ መጋቦ ከደ። ቅዳተን ጀሪካን ዓቢ እኳ እንተነበረ ኣይከኣልን እዩ ዝብል ሓሳብ ተቐባልነት ኣብ ዘይነበሮ ተጋዳላይ ግን ኩሉ ይከኣል ነበረ። ተስፋልደትን ሶፍያን ጽቡቕ መዘናግዒ ረኺቦም ሰሓቖም ከዕርፍ ኣይከኣለን። ኣይ ኣሌክስ፣ ኣብቲ ትምህርቲኸ እዛ እንግሊዝ ትበሃል ፔረድ ትመጽእ ከላ ተሓቢኡ እኮ እዩ ዝሃድም። ቀልጢፉ ምርዳእ ስለ ዝኣበዮ በቃ ጸላኢቱ ገይርዋ። መስኪናይ፣ ፊደል ከይቆጸረ ብንእስነቱ ንሜዳ ወጺኡ፣ በለት ሶፍያ ብኣሌክስ ድንጋጻ እናተሰምዓ። እሞ ፊደል ከይቆጸረ መዓስ ንዓ ተማሃር እንተተባህለኸ ኣቕቢጹ ክብሎ? ግን እቲ ርእሱ እዩ በጃኺ፣ ከምዞም ዓበይቲ ምቕባል ኣብዩ ምስኪናይ። እቲ ብቐዳማይ ከ ዝገበረኒ ኢሉ ተስፋልደት ቀዲሙ ሰሓቐ።